ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኤርትራ ብሓገዝ ውድብ መግብን ሕርሻ ውድብ ሕቡራት ሃገራት ተጀሚሩ ዘሎ ፕሮጀክት፣ ኣብ እስራኤል ብሓማስ ዝተቐትሉ ኤርትራውያን ብዝምልከት ወፂኡ ዘሎ ዜናዊ ጸብጻብን፣ ኣሜሪካ ሓደ ላዕለዋይ ሓላፊ ሓማስ ከም ዝተቐትለ ምግላጻን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓደ ካብ ላዕለዎት መራሕቲ ሓማስ ዝኾነ መርዋን ዒሳ ብደብዳብ ኣየር ከም ዝተቐተለ ኣሜሪካ ኣፍሊጣ። እዚ ምክትል ወተሃደራዊ ኣዛዚ ሓማስ ዝኾነ መርዋን ዒሳ፣ ኲናት ሓማስን እስራኤልን ብ7 ጥቅምቲ ካብ ዝጅምር ዝተቐትለ ዝለዓለ ሓላፊ ሓማስ ኮይኑ ኣሎ። ሓማስ ብዛዕባ ምቕታል ሓላፊ ኣመልኪቱ ክሳብ ሕጂ ብወግዒ ዝበሎ ነገር የለን። ትማሊ ሶኒ ፕሬዚደንት ኣሜሪካ ጆ ባይደን ምስ ቀዳማይ ሚኒስትር እስራኤል ቤንያሚን ናታንያሁ ብቴሌፎን ብምርኻብ ብዛዕባ ኣንፈት እቲ ኲናት ተዘራሪቡ ኣሎ። ማዕከናት ዜና እስራኤል፣ መርዋን ዒሳ ቅድሚ ሓደ ሰሙን ኣብ ትሕቲ ማዓስከር ስደተኛታት ነሰራት ኣብ ዝነበረ ጋለርያታት እስራኤል ብዝፈጸመቶ ናይ ኣየር ደብዳብ ከም ዝተቐትለየን ኣቃሊሐን። ምክትል ኣዛዚ በራጊድ ዕዘዲን ኣልቐሳም ኮይኑ ክሰርሕ ዝጸንሐ መርዋን ዒሳ፣ እስራኤል ኣብ ዝርዝር ቀንዲ ተደለይቲ ሰባት የእትያቶ ዝጸንሐት ሓላፊ እዩ። ንሓማስ ኣብ መዝገብ ግብረ ሽበራ ዘስፈርኦ ኣባላት ሕብረት ኤውሮጳ፣ መርዋን ዒሳ ሓደ ካብ ቀንዲ ሃንደስቲ ናይቲ 1200 ሰባት ዝተቐትሉሉን 254 ሰባት ዝተጨውዩሉን መጥቃዕቲ 7 ጥቅምቲ ከም ዝኾነ እየን ዝገልጻ። መርዋን ዒሳ ብእስራኤል ን5 ዓመታት ተኣሲሩ ዝነበረን ሰብ መዚ ፍልስጤም እውን ካብ 1997 ክሳብ 2000 ዓመተ ምህረት ኣሲሮሞ ከም ዝነበሩ ይዝከር። ሰራዊት እስራኤል ካብ 7 ጥቅምቲ ክሳብ ሕጂ ሓያል ሓለፍቲ ሓማስ ቀቲሉ ኣሎ። ሓላፊ ፖለቲካ ሓማስ ሳልሕ ኣልዓውሪ ኣብ ደቡብ በይሩት ብዝተፈጸመ ደብዳብ ከም ዝተቐትለ ዝዝከር እዩ። ኣማኻሪ ሃገራዊ ድሕነት ዋይት ሃውስ ጃክ ሱሊቫን፣ ሓለፍቲ ሓማስ ኣብ ቃዛ ኣብ ዝርከብ ጋለርያታት ተሓቢኦም ከም ዘለዉ እዩ ዝገልጽ። እቲ ሓላፊ፣ እስራኤል ንመራሕቲ ሓማስ ንምቕታል ኣብ እትገብሮ ዘላ ወፍሪ ደገፍ ኣሜሪካ ከም ዘይጋደፋ ገሊጹ ኣሎ። ጃክ ሱሊቫን፣ እስራኤል ተመዝግቦ ብዘላ ወተሃደራዊ ዓወታት ዘለዎ ዕግበት እኳ እንተገለጸ፣ ጆ ባይደን ምስ ቤንያሚን ናታንያሁ ኣብ ዝገበሮ ምዝርራብ ብቁጽሪ ሞት ሰላማውያን ሰባት ሻቕሎት ከም ዘለዎ ምግላጹ ግን ኣይሓበአን። ሓደ ካብቲ ጆ ባይደን ምስ ቀዳማይ ሚኒስትር ቤንያሚን ናታንያሁ ኣብ ዝገበሮ ናይ ቴሌፎን ዝርርብ ዝተላዕሉ ጉዳያት፣ ሰራዊት እስራኤል ነታ ኣብ ደቡብ ቃዛ እትርከብ ኣስታት 1 ሚልዮን ተፈናቐልቲ ተዓቒቦምላ ዘለዉ ከተማ ራፋሕ ከጥቅዕ ቅኑዕ ከም ዘይነበረ ከም ዝገለጸሉ ጃክ ሱሊቫን ሓቢሩ። ኲናት ሓማስን እስራኤልን ብ7 ጥቅምቲ ካብ ዝጅምር ልዕሊ 31,000 ሰላማውያን ሰባት ከም ዝሞቱ ብሓማስ ዝካየድ ሚኒስትሪ ጥዕና ቃዛ ይገልጽ። ዝሞት ሰላማውያን ሰባት ንእስራኤል ካብ ዝተፈላለያ ሃገራትን ዓለም ለኻውያን ውድባትን ጸቕጢ ኣስዒብላ ኣሎ። ጆ ባይደን እዚ ኲናት ክውድኣሉ ዝኽእል ንጹር ስትራቴጂ ከቕርብ ንቤንያሚን ናታንያሁ ከም ዝደፋፍኦ ድማ ጃክ ሱሊቫን ሓቢሩ። ውድብ መግብን ሕርሻን ውድብ ሕቡራት ሃገራት ምስ ሚኒስትሪ ማይን ኣከባብን ኤርትራ ብምትሕብባር ኣብ ኤርትራ ለውጢ ክሊማ ክጻወር ዝኽእል መጻኢ ንምፍጣር ናይ 15.86 ሚልዮን ዶላር ባጀት ዝተሰላዕሉ ፕሮጀክት ከም ዝጀመረ ኣፍሊጡ። ውድብ መግብን ሕርሻን ውድብ ሕቡራት ሃገራት ኣብቲ ኣውፂእዎ ዘሎ መግለጺ፣ ምህናጽ ማሕበረሰብ መሰረት ዝገበረ ዝተዋደደን ክሊማዊ ተጻዋርነት ዘለዎ ምሕደራ ሃፍቲ ተፈጥሮን ከምኡውን ምዕባይ ዘላቒን ውሑስን መነባብሮ ኣብ ደቡባዊ ምብራቓዊ ምድረ በዳን ገማግም ባሕርን ኤርትራን ብዝብል ቴማ ዝተዳለወ ፕሮጀክት ብመንገዲ ምርግጋጽ ውሕስነት መግቢ ኣብ ርሑቕ ከባቢታት ንዝርከቡ ማሕበረሰባትን መነባብሮኦምን ንምምሕያሽ ዝዓለመ ምዃኑ ተገሊጹ። እቲ ፕሮጀክት ብምትሕብባር ሚኒስትሪ ማይን ኣከባብን ኤርትራ ከምኡ ድማ ብምወላ ውድብ መግብን ሕርሻን ውድብ ሕቡራት ሃገራት ዝካየድ ምዃኑ እውን ተገሊጹ ኣሎ። ኣብ ኣስመራ ስነ ስርዓት ምጅማር ጽምብል ናይቲ ፕሮጀክት ዝተኻየደ ኮይኑ፣ ኣብቲ ስነ ስርዓት ኣብ ዝተዋህበ መግለጺ ከኣ እቲ ፕሮጀክት ንዘሎ ዓቕምታት ንምሕያል ዝዓለመ ከም ዝኾነን ንክሊማዊ ለውጢ ዝጻወር ምሕደራ መሬት ብዝበለጸ ክህሉ ከምኡ እውን ብምስራት ሓድሽ ዝሕሎ ዝተገረበ ከባቢታትን ዘጠቓለለ ምዃኑ እውን ተገሊጹ። ብተወሳኺ ከም ኣካል እቲ ፕሮጀክት ድማ ዝተፈላለየ ኣብቲ ፕሮጀክት ዝውዕል ስልጠናታት ክወሃብን ፍልጠትን ዓቕምን ንምዕባይ ድማ ዝተፈላለዩ መደባት ክሰላሰልን ምዃኑ ተሓቢሩ። ኣብ ሃገረ እስራኤል ሓንቲ ካብ ዝዓበያ ማዕከናት ዝኾነት ማዕከን ዜና ሃረተዝ፣ እቶም ዘይረኣዩ ግዳያት 7 ጥቅምቲ ኣብ ሞት እውን እንተኾነ ሓተቲ ዕቑባ ኣብ እስራኤል ኣፍልጦ ኣይወሃቦምን ኣሎ ብዝብል ኣርእስቲ፣ ብ7 ጥቅምቲ ሓማስ ኣብ ልዕሊ እስራኤል መጥቃዕቲ ኣብ ዝፈጸመሉ እዋን ግዳያት ዝኾኑ ኤርትራውያን ዘጠቓለለ ጸብጻብ ዘርጊሓ ኣላ። እታ ማዕከን ኣብቲ ዘርጊሓቶ ዘላ ጸብጻብ፣ እቶም ብድሕሪ ብዙሕ ጻዕሪ መንነቶም ተፈሊጡ ሬስኦም ናብ ኤርትራ ዝተሰደደ ኤርትራውያን ኣመልኪታ ዘርጊሓቶ ኣብ ዘላ ጸብጻብ፣ ብዛዕባ እቲ ጎይትኦም ገብረ ህይወት ዝተባህለ ኤርትራዊ ኤርትራዊ ቀዳማይ ግዳይ ኣብ መጀመርታ ዕድመ 40ታት ዝርከብ መንእሰይ ከም ዝነበረ፣ ካብ 2008 ጀሚሩ ድማ ኣብታ ዕጡቓት ሓማስ ብ7 ጥቅምቲ ብብዝሒ ብምእታው 51 ካብ ነበርታ ዝቐተሉላ ከተማ ሴድሮት ኣብ ስርሓት ሓፂንን ምልሓምን ይሰርሕ ከም ዝነበረ፣ ኣብታ እቲ መጥቃዕቲ ዝተፈጸመላ ቀዳም 7 ጥቅምቲ ድማ ከምቲ ቀዳም ቀዳም ዝገብሮ ወፂኡ ንምንቅስቓስ እንዳ ጎየየ እንከሎ፣ ሓማስ ሰዓት 7 ንግሆ ናብታ ከተማ ብምእታው ኣብ መንገዶም ዝረኸብዎ ይቐትሉ እዮም ነይሮም። ንሱ ድማ ሓደ ካብቶም ብዕጡቓት ህይወቶም ዝሰኣኑ ነበርቲ እታ ከተማ ኾነ። እዚ ፍጻመ ካብ ዘጋጥም ድሕሪ ሰለስተ መዓልቲ ሓዉ ክረኽቦ ብዘይምኽኣሉ ናብ ፖሊስ ድሕሪ ምሕባሩ፣ ናይ DNA ምርመራታት ተገይሩ ድሕሪ ገለ መዓልታት ከም ዝተረኽበን፣ ብምትሕብባር ማሕበረሰብ ኤርትራውያን ኣብ ተል ኣቪቭ ድማ ሬስኡ ናብ ኤርትራ ከም ዝተሰደደን እያ እዛ ማዕከን ጽሒፋ ዘላ። ካልእ ብሓማስ ጉዳይ ዝኾነ ኤርትራዊ ብታይገር ዝብል ቅጽል ስም ዝልለ ዝነበረ ኣብ ደርፊ ዝነጥፍ ወልደርፋኤል ሓጎስ ከም ዝኾነ ክትገልጽ እንከላ፣ ንሱ እውን ምስ ኣዕሩኽቱ ክሳብ ወጋሕታ ኣብ ዝነበረ ናይ ምዝንጋዕ መደባት ድሕሪ ምስታፉ፣ ኣጋ ወጋሕታ ናብ ቤቱ ኣብ ዝተመለሰሉ ብሓማስ ከም ዝተቐትለ እያ ገሊጻ ዘላ። ሓደ ካብቶም ምስክርነቱ ዝሃበ ዓርኩ ድማ፣ ንግሆ እቲ መጥቃዕቲ ይፍጸመሉ ኣብ ዝነበረ እዋን ካብቲ ተሓቢእሉ ዝነበረ ቦታ ድምፂ ሰያይት ይሰምዕ፣ ከምኡ ድማ ሬሳታት ተደርብዮም ከም ዝረኣየን ኣላሁ ኣክበር ድብል ድምፅታት ይሰምዕ ከም ዝነበረ እውን እዩ ምስክርነቱ ሂቡ። እታ እቲ መጥቃዕቲ ዝተፈጸመላ መዓልቲ ምስ ሓለፈት፣ ሬሳ ዓርኮም ንምድላይ ብዙሕ ከም ዝደለዩ፣ ይኹን እምበር ሬስኡ ክሳብ ሰለስተ ወርሒ ሙሉእ ክርከብ ከም ዘይከኣለ ክሕብር እንከሎ፣ ድሕሪ ነዊሕ ጻዕሪ ግን ፖሊስ ምስ ትካል ስደተኛታት ውድብ ሕቡራት ሃገራት ኮይኑ ድሕሪ ዝገበሮ ጻዕሪ፣ ነቲ ኣብታ ናይ መጥቃዕቲ መዓልቲ ዝነበረ ቪድዮታት ብምርኣይ፣ ከምኡ ድማ ሓበሬታ ድሕሪ ምእካብ፣ ድሕሪ ኣስታት ሰለስተ ወርሒ ኣብ ወርሒ 12 ብናይ DNA ምርመራ ሬስኡ ከም ዝተረኽበን፣ ዝሓለፈ ወርሒ ጥሪ 2024 ድማ ሬስኡ ናብ ኤርትራ ከም ዝተሰደን እዛ ማዕከን ጽሒፋ ኣላ። እዛ ማዕከን ብተወሳኺ ቤት ጽሕፈት ቀዳማይ ሚኒስተር ሬሳ ንምስዳድ ብኤምባሲ ዝሕተትዎ ክኸብሮም ይኽእል እዩ ካብ ዝብል ሓሳብ ወጻኢታቶም ክሽፍኖ ምዃኑ ከም ዝሓበረ እውን ጽሒፋ ኣላ። ካልእ ኣብዚ ተዘርጊሑ ዘሎ ጸብጻብ ሽሙ ዝመጸ ሱዳናዊ ካብ ዳርፎር ዝመጸ ኣደም መሓመድ ባሪማ ኮይኑ፣ ንሱ እውን ልክዕ ከምቶም ኤርትራውያን ብሓማስ መጥቃዕቲ ኣብ ዝተፈጸመሉ መዓልቲ ንሱ እውን ህይወቱ ከም ዝሰኣነ ተገሊጹ ኣሎ። ኣብ እስራኤል ብመሰረት ዘሎ ሕግታት ድማ ግዳይ ግብረ ሽበራዊ መጥቃዕቲ ዝኾኑ ውልቀ ሰባት ብኢንስቲትዩት ሃገራዊ መድሕን ካሕሳ ዝወሃቦም ኮይኑ፣ ይኹን እምበር ብመሰረት ሚኒስትር ዕዮ እቲ ሃገር ዮኣቭ ቤንተዞር ሂብዎ ዘሎ መግለጺ፣ ብመሰረት እቲ ሕጊ ናይ ካሕሳ ብዘይ ሕጋዊ መንገዲ ናብ እስራኤል ዝኣተወ ውልቀ ሰብ ግዳይ ግብረ ሽበራ ምዃኑ ብመንግስቲ ኣፍልጦ ከም ዘይወሃብን፣ ገለ ጉዳያት ግን ዳግማይ ክዝረበሉ ተኽእሎታት ከም ዘሎን ኣብ ትሕቲ ገለ ቅድመ ኩነት ከኣ ብፍሉይ ኮሚተ ሓገዝ ክጸድቕ ከም ዝኽእል ገሊጹ ኣሎ ክትብል እውን ጽሒፋ ኣላ። ሓማስ ብ7 ጥቅምቲ 2023 ኣብ ደቡባዊ እስራኤል ብዝፈጸሞ መጥቃዕቲ ኣስታት 1200 ሰባት ክሞቱ እንከለዉ፣ ካልኦት 253 ድማ ጆ ሒዙ ድሕሪ ምውሳዱ፣ እስራኤል ብኣጋርን ነፈርትን ዝተሓገዘ ሓማስ ናይ ምጥፋእ ናይ ሕነ ምፍዳይ ወፍሪ ከም ዝጀመረት ይፍለጥ። ብሓማስ ዝመሓደር ሚኒስትሪ ጥዕና ቃዛ ከኣ ካብ ሽዑ ጀሚሩ ኣብ ቃዛ 21,000 ህጻናትን ደቂ ኣንስትዮን ዝርከብዎም ብውሕዱ 30,410 ሰባት ህይወቶም ከም ዝሰኣኑን ኣስታት 7,000 ከም ዝጠፍኡን 71,700 ድማ ቆሲሎም ከም ዘለዉ እዩ ዝገልጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።